ጥዑም ወረ ካብ ኩሉ እዩ ዝሕረ። ሰላም ክቡራት ተዓዘብቲ፣ ንሎሚ ጥዑም ወረ ዝብል መደብ ኢና ሒዝና መጺና ዘለና። ጥዑም ወረ ካብ ኩሉ እዩ ዝሕረ። ንዓወት፣ ንዕቤት፣ ኣብ ጥበብ፣ ኣብ ህይወት ዝፈለሙን ዝበጽሑን ኣብ ኩሉ ዓውዲ ሓንትስ ኣብ ናይ ለውጢ መገዲ ዘለዉ እተቕርብ መደብ ጥዑም ወረ ኣብ ለሰ ፕረዘንትስ። እዚ መደብ እዚ ንብዙሓት ሰባት ጽቡቕ ነገር ዝገብሩ ዘለዉ፣ ዝጎዩ ዘለዉ፣ ዘፍርዩ ዘለዉ ንምልላይ ተባሂሉ ዝተጀመረ መደብ እዩ። ጥዑም ወረ እዩ ኸኣ ዝብል። ላላላላሎይ ማዕቅነይ፣ ላላላላሎይ ማዕቅነይ፣ ማዕቅነይ፣ ላላላላሎ። ኣርቲስትና እንድሕር ሪኢኻዮም፣ ኩሉ ግዜ ጻድቕ ኮይኖም እዮም ዝቐርቡ። ሕመቖም ኣይነግሩኻን እዮም። ስለዚ ፍርሒ ብዚ ብኻልእ ትጥመት ኣላ ማለት እዩ። ብኣውንታዊ ወገና። ብኣውንታዊ ወገና። ሎሚ ዘሎ ፖለቲካ ፍርዲ ይኹነና፣ ግን ፍርሒ የለን እኮ። ብድድ ኢልካ ድላይካ ኢኻ ትዛረብ። ኦፍ ኮርስ ፖለቲከኛታት ኣይኮናን፣ ግን በዚ መልክዕ መጽሓፍ ክትሪኦ ከለኻ እቶም ዝፈርሑ፣ እቶም ዝጥንቀቑ እዮም እቶም ሓቀኛታት ፖለቲከኛታት። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን። ለዚ ያደረሰ እግዚኣብሔር ይመስገን። ንህይወት ዝቕይራ መን እዩ? ስነ ጥበባዊ፣ ነጋዳይ፣ መምህር፣ ሓኪም፣ እቲ ዝርዝር ብዙሕ እዩ። ምርጫታት ሰብ እውን ብርኩት እዩ። ሰላም ክቡራት ተዓዘብቲ፣ እዚ ለሰ ፕረዘንትስ እዩ። ንሎሚ እውን ጥዑም ወረ ዝብል ኣርእስቲ ሒዝና ጋሻ ዓዲምና ኣለና። ከመይ ተራእዩለይ ኢልካ ትሓስብ? ወይ ብዝና ደረጃሲ ንምንታይ ውፅእ ዘይበለ እቲ ደርፍታት ኢልካ ትሓስብ? ናትካ ጎደሎ ዶ ኸውን ወይ ናይ ምዝርጋሕ ጎደሎ ዶ ኸውን? ኣብ ምንታይ እቲ ጉድለት ኢልካ ትሓስብ? ንዓይ እውን ትገርመኒ እያ እዚኣ። ምኽንያቱ ክትሰርሕ ከለኻ ጎደሎ ዘይብሉ ስራሕ የለን። ግን ንዓይ ግን ከም ዝርድአኒ ግን ጽቡቕ ስራሕ ኢለ እየ ዝዝርግሖ ኩሉ ኣብ መጀመርታ ስጋዕ መወዳእታ ማለት እዩ። ክርደኒ ይክእል እዩ። ኣብቲ ናይ ሜድያ ሽግር ድዩ ኮይኑ፣ እቲ ናይ ኣድቨርታይዝ ብዙሕ ድዩ ዘይግበረሉ ኮይኑ ገለ፣ I don't know፣ ኣይትርድአኒ ኣስሚሓዊ። ግን ስራሕ ሒዘዮ ክመጽእ ከለኹ ግን ብጣዕሚ እንድዒ፣ ንኦዲየንስ ዳ ይገድፎ እምበር ኣነ ግን ጽቡቕ ስራሕ ሒዘ እመጽእ ኣለኹ እየ ድብል። እቲ ኤርትራዊ ትሕትና ጌና ኣይጠፍአን ኣብኦም። እዚኦም ቆልዑ ለብዘበን ክብል ከሎ ሰብ ኖ ዝሃብካዮም እዮም ድመልሱልካ ደሎ። ጽብቕቲ ምኽንያት ግን ብዙሕ ሰብ ኣብ ዘይጠቅም ዕላላት፣ ኣብ ሕሱር ዛዕባታት ምሉእ መዓልቲ ኮፍ ኢሉ ክውዕል፣ ክሰምዕ፣ ወላ እውን ሰሚዑ ከዓ ከዕልለካ ዝገብሮ ነገራት ሲ፣ ኣይ ኣነ ስቕ ኢለ ንምዝንጋዕ እየ ዝከታተሎ ይብለካ እዩ። ብምንታይ ኢኻ ትዘናጋዕ ዘለኻ? እቲ ትዘናግዖ ዘለና እቲ ሳብኮንሽስ ማይንድ ናትና ኸዓ ከም ቆልዓ እዩ፣ ይቕበል እዩ ዘሎ። ብሓደ ሕማቕ ነገር ትዘናጋዕ እንተለኻ እኮ ተቐምጠሉ ኣለኻ። እሱ ኸዓ ሴቭ ይገብር ኣሎ፣ ይዓቕሮ ኣሎ። ስለዚ ሓደ መዓልቲ ኣዝዩ ንዓኻ ዝመልኽ ዝድርት ኮይኑ ኸዓ ክመጽእ እዩ። ንድኽነት ክፈርሕዋ ጥራይ እየ ዝነግሮም። ድንቁርናን ድኽነትን ጽቡቕ ገይረን ድደሃኻና ህዝቢ ስለ ዝኾንና ነዚኤን ክፈርሕወን እየ ዝነግሮም። ኣብ ኩሉ ንኹሉ ዝኾኑ ናይ ጽቡቕ ኣብነት ሓበርቲ፣ መሃርቲ፣ መራሕቲ፣ ኣዛነይቲ ትሕዝቶታት ኣብ ለሰ ፕረዘንትስ። ቤተሰብ እዚ ቻነል ብምዃን ዛንታ ዕዉታት ሰባት እናረኣና ተመክሮ፣ ትምህርቲ፣ ዛንታ ሕቡኣት ግን ብሉጻት ሰባት ንከታተል። ለሰ ፕረዘንትስ፣ ትሕዝትኡ ብዙሕ፣ ዓውድታቱ ሰፊሕ። ጥዑም ወረ ካብ ኩሉ እዩ ዝሕረ። ኣብዚ መደብ ክቐርብ እትብልዎ ሓሳብ በዚ ድራሻ ርኸቡና። ለሰ ፕረዘንትስ፣ ሰላምኩም ይብዛሕ። ጥዑም ወረ ካብ ኩሉ እዩ ዝሕረ።